መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ስርዓት ህግደፍ ብወከልቱ ኣቢሉ ኣብ ልዕሊ 13 ስሞም ዝተጠቕሰን 150 ካልኦት ስሞም ዘይተገልጸን ኤርትራውያን ደለይቲ ፍትሒ ብምኽንያት እቲ ኣብ 2024 ኣብ ከተማ ሲያትል ዝነበረ ናይ ተቃውሞ ሰልፊ ጠበቓ ደው ኣቢሉ ኣብ ኣሜሪካ ክሲ መስሪቱ ነይሩ። እቲ ክሲ ብዕለት 17 ነሓሰ 2026 መዕለቢ ዝረኸበ ኮይኑ ብዓወት ደለይቲ ፍትሒ ተዛዚሙ ኣሎ። ጠበቓ ህግደፍ ቅድሚ ሕጂ ኣብ ፈስቲቫላት ህግደፍ እናተረኽበ ነቶም ስሞም ተጠቒሱ ዘሎ ክሱሳት ትካላቶም ንብረቶም ከም ዝሸጡ ክንገብሮም ኢና እናበለ ብዕሊ ክፍክር ተሰሚዑ ነይሩ። them and find them from wherever they're at. Because that's the only, these are people who are trying to attack the Eritrean government directly, and they're trying to do it here, and they go from city to city and out of the country to attack. So you've got to be very clear about that. So when we bring these lawsuits, everyone that we've named is going to have to come to Seattle and present themselves to the court, which means they're going to have to hire lawyers, they're going to have to have transportation, they're going to have hotels, and they're going to be seeking money from someplace. Now, what we are doing, we are going to go after their homes. We're going to go after their savings accounts. We're going to go after their businesses. I know one of them has a gas station, one's a professor, others own homes. We're going to go after them directly financially, and we're not going to stop. We're going to chase them and find them from wherever they're at, because that's the only way that they're going to stop. Up to this point, there's been no consequence. But, as I said, I'm the bad guy, and there's a consequence now. ኮይኑ ግን እቲ ውጽኢት ካልእ ኮይኑ። ስርዓት ህግደፍ ኣብ ሲያትል በቶም ዝኸሰሶም ደለይቲ ፍትሒ ካብ 2.5 ክሳብ 3 ሚልዮን ዶላር ክሳራታት በጺሑና እዩ ዝብል ክሲ ናብ ቤት ፍርዲ ኣእትዩ ነይሩ። ነቲ ዝወረደ ክሲ ንምግምጋም እውን ክልተ ሰብ ሞያ ከም ምስክርነት ኣቕሪቡ ነይሩ። ቤት ፍርዲ ግን ነቶም ክኢላታት ከም መሰኻኽር ክቕበሎም ኣይከኣለን። ብድሕሪ እዚ እውን እንተኾነ ስርዓት ህግደፍ ነቲ መንጸግቲ ተቐቢሉ ክኸይድ ኣይመረጸን። እንታይ ደኣ ይግባይ ኢሉ። ቤት ፍርዲ ግን ነቲ ናይ ይግባይ ጥርዓን ነጺግዎ። እቶም ክኢላታት መሰኻኽር ነቲ ኣብ መእተዊ ፈስቲቫል ዝነበረ ናይ ትኬት መእተውን ናይ መስተን መግብን ዋጋታት ኣጋኒኖም ብምቕራብ እቲ ክሳራ ዓቢ ኮይኑ ክረአ ጽዒሮም ነይሮም። ኣብ መስርሕ ቤት ፍርዲ ስርዓት ህግደፍ ማእለያ ዘይብሉ ወጻኢታት እዩ ኣውጺኡ። ኣብ መወዳእታ ግን ከዋጽኦ ወይ ክዕወት ከም ዘይክእል ስለ ዘስተውዓለ ነቲ ክሲ ከም ዝሰሓብ ገይርዎ ኣሎ። ኣብ ኣሜሪካን ኣብ መላእ ዓለምን ዝርከቡ ደለይቲ ፍትሒ እቲ ብህግደፍ ዝቐረበ ክሲ ከይዕወት ናይ ዝከኣሎም ጻዕርታት ክገብሩ ከም ዝጸንሑ ይፍለጥ። ድሕሪ ደለይቲ ፍትሒ ኣብዚ መስርሕ ፍርዲ ዝተዓወተ ናይ ህግደፍ ጠበቓ እዩ። ምኽንያቱ ኣዝዩ ብዙሕ ገንዘብ ኣኻዕቢቱ እዩ። ንሱ መን ይተዓወት ጉዳይ ኣይኮነን፣ ገንዘብ እዩ ዕላምኡ፣ ገንዘብ ከኣ ረኺቡ ኣሎ። ጠበቓ ህግደፍ ኣነ ባድ ጋይ ወይ ሓደገኛ ሰብኣይ እየ ኢሉ ክፍክር ተሰሚዑ ነይሩ። ዘይከም ዝፈከሮ ግን ስዕረቱ ተቐቢሉ ኣሎ። ብቐደሙ ዕዋላ ጠበቓ ከዕውት ከም ዘይክእል ፍሉጥ እዩ ነይሩ። ብዛዕባ እቲ ክሲ ጋዜጠኛ ሄኖክ ተኽለ ካብ ሳተላይት ቴሌቪዥን ኤሪፒኤም ከም ዝስዕብ ክብል መብርሂ ሂቡ ኣሎ። ሕጂ እንታይ እዩ ተረኺቡ ዘሎ ዓወት? ብኡ ክጅምር እየ። ብድሕሪኡ ናብቲ ዝርዝራት ክኣቱ እየ። ትማሊ 17 ነሓሰ ከምዚ ትርእይዎ ዘለኹም ቤት ፍርዲ ኣብ ፈደራላዊ ቤት ፍርዲ ኣብ ሲያትል እዚ ውሳነ ኣሕሊፉ ኣሎ። ኣብዚ ውሳነ እዚ ንክንበጽሕ ዝኸኣልናሉ ምኽንያት ከኣኒ ኣብቲ ን2 ዓመት ንገብሮ ዝነበርና ጥምጥም ብወገን ስርዓት ህግደፍ ዝኾነ ይኹን ዘቕረብዎ መርትዖታት ኣይነበረን። እንተኾነ ግን ነቲ ዕንወት ወሪድና እዩ ዝበልዎ ከባቢ 2.5 ስጋብ 3 ሚልዮን ዝግመት ንዕኡ ክምስክሩ ኢሎም ክልተ ኤክስፐርት ወይ ከዓ ክኢላታት መሰኻኽር ኤክስፐርት ዊትነስ ዝበሃሉ ናብ ቤት ፍርዲ ኣቕሪቦም። እቶም ብስርዓት ህግደፍ ዝቐረቡ ክልተ ክኢላታት ከኣኒ ዝተፈላለየ ኣብ ዝሓለፈ ግዜ ኣርኢናኩም ነርና ማለት እዩ። ንሓደ ብያቲ መግቢ 90 ዶላር፣ ንሓደ መስተ 40 ዶላር፣ ብዙሕ በቃ ክትገልጾ ካብ ትኽእል ንላዕሊ ኢንፍሌትድ ብዝኾነ መንገዲ ዕንወት ከም ዝወረደ ዘርኢ ሓደ ምስክርነት ወይ ከዓ ዊትነስ ናብቲ ፈደራላዊ ቤት ፍርዲ ኣቕሪቦም። ንሕና ከዓኒ ናብ ቤት ፍርዲ እዞም ክልተ መሰኻኽር ናይ ስርዓት ህግደፍ ብቑዓት ኣይኮኑን፣ ሞያውያን ኣይኮኑን። እቲ ኣቕሪቦምዎ ዘለውን ዝኾነ ይኹን ፕሮፌሽናላዊ ትሕዝቶ ዘይብሉ ስለ ዝኾነ እዞም መሰኻኽር እዚኣቶም ቀሪቦም ኣብ ቤት ፍርዲ ክምስክሩ ኣይክእሉን እዮም። ስለዚ ቤት ፍርዲ ነዞም ክልተ መሰኻኽር ክነጽጎም ኣለዎ ዝብል ዳበርት ሞሽን ዝበሃል ኣቕሪብና። ምኽንያቱ ስርዓት ህግደፍ ዝኾነ ይኹን ካልእ መርትዖ ኣንጻርና ኣይነበሮን። ምኽንያቱ ንሕና ዝገበርናዮ በደል ስለ ዘይነበረ። ስለዚ እዞም ክልተ መሰኻኽር ኢሉ ዘቕርቦም፣ እዞም ክልተ ኤክስፐርት ዊትነስ ወይ ከዓ ናይ ክኢላታት መስከርቲ ተባሂሎም ቀሪቦም ዘለዉ፣ እዚኦም እንድሕር ተወጊዶም ክሲ ስርዓት ህግደፍ ከም ዝፈርስ ሙሉእ ሙሉእ ምትእምማን ነርና። ከምኡ ስለ ዝኾነ ነቲ ዳበርት ሞሽን ዝበሃል ብዙሕ ግዜን ገንዘብን ኣጥፊእና ሃኒጽናዮ። እዚ ኸኣ ጠበቓታትና ማለት እዩ። በዚ ኣጋጣሚ ነቶም ጠበቓታትና ነዚ ኣንጻር ስርዓት ህግደፍ ዝነበረ ናይ 2 ዓመት ጥምጥም ኣብ መወዳእታ ብናይ ስርዓት ህግደፍ ምዝራር ንክዕጾ ዝገበሩ ልዑል ምስጋና ኣለኒ። ስለዚ ንሕና እቲ ዳበርት ሞሽን ስለ ዘእተና በቲ ዘእተናዮ መሰረት፣ በዚ ዘቕረብናዮ መሰረት ከዓኒ ቤት ፍርዲ ውሳነ ክህብ ነይርዎ። ስለዚ ቤት ፍርዲ ምስቲ ንሕና ዘቕረብናዮ ሞሽን ወይ ከዓ ጥርዓን ስለ ተሰማምዐ ነቶም ከሰስትና እንታይ ኢልዎም? እዞም ኣቕሪብኩሞም ዘለኹም ሞያዊ ብቕዓት የብሎምን፣ እቲ ዝብልዎ ዘለዉ ትርጉም ዝህብ ኣይኮነን። ምኽንያቱ ይትረፍ ዶ ንዳኛሲ ንሓደ ሓላፊ መንገዲ ርኢኻዮ እውን ይስሕቐካ እዩ እቲ ዘቕረብዎ ማለት እዩ። ስለዚ እዞም መሰኻኽርኩም ነጺገዮም ኣለኹ፣ ኣብዚ ናተይ ቤት ፍርዲ ቀሪቦም ክምስክሩ ኣይክእሉን እዮም ኢልዎም ማለት እዩ። እዚኣ ኸኣ ንዓና ቀዳመይትን ጩራ ዓወት ዘበሰረትና እያ። እዛ ውሳነ እዚኣ ምስ ረኣና ስርዓት ህግደፍ ከም ዝተሳዕረ ኣሚንና። ብድሕሪኡ ከይወዓሉ ከይሓደሩ ናብ ቤት ፍርዲ ካልኣይ ሓደ ጥርዓን ወይ ከዓ ሞሽን ኣእትዮም። እቲ ሞሽን እንታይ እዩ ዝብል ነይሩ? ክቡር ቤት ፍርዲ፣ እዚ ናትና ክሲ ኣብ እዞም ክልተ ኤክስፐርት ዊትነስ ወይ ከዓ ክኢላታት መስከርቲ ኢልናዮም ዘለና ዝተመርኮሰ እዩ። ነዞም ክልተ መስከርቲ እንድሕር ደኣ ካብዚ ጉዳይ ኣውፂኻዮም፣ እንድሕር ደኣ ኣብ ቤት ፍርዲ ንኸይቀርቡ ከልኪልካዮም፣ ጉዳይና ሞይቱ እዩ፣ ሬሳ ክቕየር እዩ። ስለዚ ሲ ይግባይ ንብል ኣለና፣ ዳግመ ግምት ግበረሉ ኢሎም ናብ ቤት ፍርዲ ጥርዓን ኣቕሪቦም። ኣብኡ ኸኣ ኣልግብ ኣቢሎም እንታይ ይብሉ ማለት እዩ? እዞም ኣቕሪብናዮም ዘለና ኤክስፐርት ዊትነስ ኣብ ዝኾነ ይኹን ግዜ እቶም ናይ ዲፈንዳንት ወይ ከዓኒ እቶም ናይ ተኸሰስቲ ጠበቓታት ኣብ ደስ ዝበሎም ብደስ ዝበሎም መንገዲ ክሓትዎም፣ ከዋጥርዎም፣ ዲፖስ ገብርዎም፣ ኩሉ ወፃኢታት ከዓ ንሕና እቶም ከሰስቲ ክንከፍሎ። ግን ስለ ማርያም፣ ስለ ማርያም፣ ስለ ማርያም፣ ስለ ማርያም ነዞም ክልተ ዊትነስ ኣብ ቤት ፍርዲ ቅርበልና ኢሎም ተደቢሮም እዮም ለሚኖም፣ መሬት ጠብጢቦም። ምኽንያቱ ከይዞም ዋጋ ስለ ዘይነበሮ። ቤት ፍርዲ ግን ናይ ኤርትራ ቤት ፍርዲ ይኮነ ኣብ ሕቡራት መንግስታት ኣሜሪካ ዘሎ። ንሶም ዝለመድዎ ካንጋሮ ቤት ፍርዲ፣ ንሶም ዝለመድዎ ዝበልካዮ ወሲኑ ዝኸይድ ቤት ፍርዲ። ኣብ ኣሜሪካ ግን ከምኡ የለን። ኣሜሪካ ዓዲ ሕጊ እዩ፣ ዓዲ ሓቂ እዩ፣ ዓዲ ፍትሒ እዩ። ፍትሒ ከዓኒ ምስቶም ፍትሓውያን እያ፣ ምስቶም ዓመፅቲ ኣይኮነትን። እዚ ቤት ፍርዲ እንታይ ኢሎም? ነቲ ካልኣይ ናይ ይግባይ ጥርዓኖም ማለት እዩ፣ ንዕኡ እውን ነፂግዎ። እዚኦም ብቕዓት የብሎም ኢሎም። እዚኣቶም ኣብቲ ናተይ ቤት ፍርዲ ክቐርቡ ኣይክእሉን እዮም፣ ስለዚ ነፂገዮ ኣለኹ ኢሉ። ስርዓት ህግደፍ ከይዝ የብሉን። ምኽንያቱ እቲ ዓኒና ዝብልዎ 2.5 3 ሚልዮን ዝብልዎ ረሲት የብሎምን። እቲ ንሓደ ሰብ 90 ዶላር ኢና ንብያቲ መግቢ ዝብልዎ ሲ ኣበይ ናይ ዓለም ተራእዩ? 45 ዶላር ንሓንቲ መስተስ ብ45 ዶላር ኢና ንሸጣ ነርና ኢሉ ህግደፍ። እቲ ኣብኡ ተዘርዚሩ ዘሎ በቃ ብጣዕሚ መስሓቕ እዩ። ካብ ናይ ኣታዊታት ናይ ትኬትሲ ብልዕሊ 600 700 ዶላር ከሲርና። እዚ መን እዮም ኢሎሞ? እቶም ኤክስፐርት ዊትነስ ዝበሃሉ ዘለዉ ማለት እዩ። ስለዚ ቤት ፍርዲ እንታይ ኢሎም? እስኻትኩም ባይ ቢያ ኢልዎም ማለት እዩ። ከምኡ ምስ ተባህሉ ሓንቲ ዝነበረቶም ኣማራፂ ኢድካ ልዕቅብ፣ ኢድ ልዕቅብ፣ ኢድና ሂብና ኣለና፣ ተዘሪርና ኣለና፣ እዚ ክሲ እዚ ክንቅፅሎ ኣይንኽእልን ኢና ክብሉ ነይርዎም ማለት እዩ። ስለዚ ብርግፅ እቲ ናይ ይግባይ ጥርዓኖም ምስ ተነፅገ ማለት እዩ፣ ስርዓት ህግደፍ ከይወዓለ ከይሓደረ ሓደ ሞሽን የእትዩ። እቲ ሞሽን ከዓ እንታይ እዩ ዝብል ነይሩ? ንሕና እዚ ኣቕሪብናዮ ዘለና ክሲ ማለት እዩ፣ በዞም ብዘይ እዞም ኤክስፐርት ዊትነስ ህይወት ከም ዘይብሉ፣ ምዉት ከም ዝኾነ ገሊጽና ነርና። ቤት ፍርዲ ዳኛ ኸኣ ነቲ ዘቕረብናዮ ይግባይ ክትቅበለና ኣይከኣልካን። ስለዚ ንሕና ክሳብ ሕጂ ብዙሕ ወጻኢታት ጌርና ኢና። ካብዚ ላዕሊ ንኽንቅጽል ከኣኒ ዝኾነ ይኹን ምኽንያታዊ ኣይኮነን። ምኽንያቱ ብጀካ ክሳራ ዝኾነ ይኹን ረብሓ የብልናን። ምኽንያቱ ስርዓት ህግደፍ ክሳብ እዛ ሰዓት እዚኣ ክሳብ 1.5 ሚልዮን ዶላር ልዕሊኡ ወጻኢታት ገይሩ ኣሎ። ካብዚ ቀጺልካ ንዕለት ንኦክቶበር ማለት እዩ እቲ ትራያል ዝበሃል ወይ ከዓ እቲ ፍርዳዊ መስርሕ ነይሩ ማለት እዩ። ኣብኡ ከቢድ ዝኾነ ወጻኢ ንዓና ይኹን ንዕኦም ዝጽበ ነይሩ። እቲ ወጻኢ ክሳብ ብወገንና ክሳብ 300,000 ዶላር ገሚትናዮ ነርና ማለት እዩ። ስለዚ እቲ ጉዳዮም ስለ ዝሞተ ኣብ መወዳእታ እውን ወላ ሓደ ክገብሩ ስለ ዘይክእሉ እንታይ ኢሎሞ? ንሕና ነዚ ኣብ ልዕሊ እዞም 13 ከምኡ ከዓ ንኣስማቶም ዘይተጠቐሱ 150 ኣቕሪብናዮ ዝነበርና ክሲ ሙሉእ ብሙሉእ ስሒብናዮ ኣለና፣ ዊዝድሮው ጌርናዮ ኣለና ኢሎም ማለት እዩ። ሕጂ ኣብ ናይ ሲቪላዊ ክሲ እቲ ዲስሚሳል ዝበሃል ክልተ ነገር፣ ዲስሚሳል ዊዝ ፕሬጁዲስ፣ ዲስሚሳል ዊዝኣውት ፕሬጁዲስ ዝበሃል ኣሎ ማለት እዩ። እቲ ዊዝኣውት ፕሬጁዲስ ማለት ንሕና ነዚ ጉዳይ እዚ ንግዜኡ ጠጠው ኣቢልና ኣለና፣ ግን እንድሕር ደኣ ሓድሽ ኤቪደንስ ረኺብና፣ እንድሕር ደኣ ዝኾነ ይኹን ነገር ሓድሽ ረኺብና ክንቅጽሎ ኢና ዝብል ማለት እዩ። ስርዓት ህግደፍ ግን ነዚ ዊዝ ፕሬጁዲስ ድሕሪ ሕጂ ምስዚ ጉዳይ ብዝተተሓዘ ንዝኾነ ይኹን ደላይ ፍትሒ ነዞም 13 ይኹን ነቶም ብድሕሪኦም ኣስማቶም ዘይጠቐስናዮም 150 ክንከሶም ኣይንኽእልን ኢና። ጉዳይና ወዲእና ኣለና። ስለዚ ንሕና ካብዚ ክሲ ስሒብና ኣለና ኢሎም ማለት እዩ። እዚ ማለት እዚ ከዓኒ እቲ ንልዕሊ 2 ዓመት ኣብ ልዕሌና መስሪቶሞ ዝጸንሑ ዘይምኽንያታዊ ክሲ ሙሉእ ብሙሉእ ውዱቕ ኮይኑ ኣሎ ማለት እዩ። ምስኡ ኣተሓሕዝ ኣቢሎም ማለት እዮም። እዞም ከሲስናዮም ዝጸናሕና ንዓና ናይ ወጻኢታት ናይ ሎየር እንድሕር ደኣ ዝሓቱና ኮይኖም ግን ነቲ ክሲ ክቕጽልዎ ድሌት ከም ዘሎ ነይሩ ማለት እዩ። ምኽንያቱ ንሕና ከሲሶምና ነይሮም፣ ኦፍኮርስ ናይ ሎየር ወጻኢታት ክንሓትት ንኽእል ነይርና። ከምኡ ንክንገብር ግን ብዙሕ ገንዘብ ክነውፅእ ስለ ዝኾንና፣ ብዙሕ ፃዕሪ እውን ክሓተና ስለ ዝኾነ፣ ኣብ መወዳእቱ እውን እቲ ወፃኢታት ገንዘብ ጌርና እቲ ካብኣቶም ንረኽቦ ምናልባሽ ዝያዳ ወፃኢ እሞ ከዓ እቲ ኣታዊታት ክውሕድ ስለ ዝኾነ፣ ንሕና እቲ ናይ ሎየር ገንዘብ ዝበሃል ነገር ምሕታት ኣይሓተትናዮምን። በቲ ዝዓፀዎ ንክዕፆ ወሲንና ማለት እዩ። እዚ ከዓ ናይ ህዝብና ፀጋ፣ ናይ ህዝብና ሪሶርስስ ኣብ ግምት ብምእታው ማለት እዩ። ምስቶም ጠበቓታትና ብምምኻር ኣየናይ እዩ እቲ ንዓና ከርብሓና ዝኽእል? እግሪ እግሮም እንድሕር ደኣ ኸድና ድዩ ወይስ ኣብ ግዜን ሰዓትን መሪፅና፣ ንዓና ኣብ ዝጥዕመና ሰዓትን ግዜን መሪፅና ካውንተር ኣታክ ምግባር? እቶም ናትና ጠበቓታት ሕጂ ዘይኮነ ግዜን ሰዓትን መሪፅኩም ከም ብሓድሽ ካውንተር ኣታክ ምግባር እዩ ዘርብሓኩም ስለ ዝበልና፣ ብኡ መሰረት ነዚ በቲ ስርዓት ህግደፍ ዝቐረበ ማለት እዩ፣ ነቲ ኣብ ልዕሌና ዝነበረ ክሲ ሙሉእ ሙሉእ ምስሓብ ዝብል ብዘይ ዝኾነ ይኹን ተቃውሞ ተቐቢልናዮ። እዚ ክሲ እዚ ካብዚ ሰዓት እዚ ጠጠው ኢሉ ኣሎ ማለት እዩ። በዚ ኣጋጣሚ ሓደ ክብሎ ዝደሊ ማለት እዩ፣ ቅድሚ እዚ ሞሽን እዚ ምእታዎም ኣርባዕተ ሞሽን ዝኣተወ ነይሩ። ኣብቲ ኣርባዕተ ሞሽን ሰለስተ ካብቲ ሞሽናት እቲ ዳኛ ውሳነ ሂቡሎ፣ ሓንቲ ዝተረፈት ኣላ። ንሳ ከዓኒ ዳኛ ኣብ ስዕብ ግዜ ውሳነ ክህበላ እዩ ማለት እዩ። ምክንያቱ ምስዚ ኣይተሓዝን እዩ፣ ኣቐዲሙ ዝኣተወ ጉዳይ ስለ ዝኾነ። ስለዚ ስርዓት ህግደፍ ተዘሪሩ ኣሎ፣ ስርዓት ህግደፍ ተሳዒሩ ኣሎ። ንሕና ስዒርና ኣለና፣ መለይ ስዒራ ኣላ። እንኳዕ ሓጎሰና፣ እንኳዕ ሓጎሰኩም ኩልኹም ደለይቲ ፍትሒ ኣብ መላእ ዓለም ዘለኹም። እንታይ እዩ እቲ ናይቶም ኤክስፐርት ዊትነስ? ምናልባሽ ዓንተ ወይ ኣብቲ ዘይረኣኹም ኣብዚኣ ከርእየኩም ማለት እዩ። እንታይ እዮም ዝብሉ ነይሮም? ካብ ናይ ቲኬት እቶም ኤክስፐርት ኢሎም ዘምፅዎ ሲ፣ እቲ ዳኛ ከማን ስሒቁ ክኸውን ብውሽጢ ማለት ኣይረኣናያን እንዲና። እንታይ እዮም ዝብሉ? ናይ ቲኬት 13,000 ሰብ ፍርቂ ሚልዮን ተፀቢና ነርና፣ ከሲርና። ካብ ቲኬት ሽያጥ እኮ እዩ። በቲ ዘጋጠመ ኩነታት ኢሎም ንሴኩሪቲ ከባቢ ፍርቂ ሚልዮን ዶላር ከፊልና። ሃየ በቲ ዘጋጠመ ኩነታት ንሓንቲ ቢያታ 90 ዶላር ንሸጣ ነርና፣ ንመስቲ 27 ንሓንቲ ብኬር ንሸጣ ነርና። ሃየ ናይ መግቢ ሽያጥ ጥራይሲ 1.9 ሚልዮን ዶላር ከሲርና። እታዚኦም እኮ ኣይሓፍሩን እዮም። እዚኦም ነዚኦም እቶም ኤክስፐርትሲ ነዚኦም ሒዞምሉ መፂኦም ነቲ ዳኛ ባይ ቢያ ኢልዎም። ቪያ ህግደፍ ተሳዒሩ። ስለዚ ንሕና ተዓዊትና ቃል ብተግባር። ክንዕወት ኢና ኢልና ንዓኻትኩም ሒዝና ንደለይቲ ፍትሒ ሒዝና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።